سلام لوم دما مقصلتا نايتا ناب كريستوس زوسد منجدي اتبل مصحفنا نرزلنا رابعي معراف انتاي يزبل من نزاز يزبل من نزاز حقيقت كان من نزاز مجمريا تغسي خنن ببنا كاب مصحف مثالي معراف 28 فقدي 13 مصحف مثالي معراف 28 فقدي 13 كنرينا كمأتو زخوننا مالتي من نزاز حقيقت كان من نزاز انتاي مخان كان زيبل مصحف مثالي معراف 28 فقدي 13 قبنو زخول اي سلطان اتي زناززلو ግና ምሕረት ይረክብ እንደገና ከንብባይ ገበኑ ዝኽውል አይሰልጦን እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ ትብል ሓጢያትካ ምንዛዝ ወይ ድማ ገበንካ ምንዛዝ ምእማን ኣብ መጽሓፍ ቅዱስ ብንጹር እዩ ተገሊጹ ዘሎ ብዙሕ ኣብነታት ኣለና እንመሃረሉ ንኽእል ካብ ኣምላኽ ምሕረት እንረኽበሉ ድሕረ ባይታ ንጹርን ረተዓውን ዘይተሓላለኸን ነፍስ ወከፍ ሰብ ዓቕሚ ኣዳም ዝበጽሐ ሰብ ነፍስ ወከፍ ሰብ ክገብሮ ዝኽእል እዩ ማለት ሓጢያትካ ምንዛዝ رتعاوي نبي يرسالين كتكيد يبلكان حتياتك من تحت النازز ويما أبنوح كرن استهانست بيت خريستيان كتكيد كديب يبلكان سلة دكم عقب سلة زخونة بوزح راحات سلة ترهز حارب زغول زقبر كاي أملاخ كدين قسألك مو حتياتك يقرأ خبللك زقبر نجار يكونه حتياتك كاب أملاخ محرت نرخبولو من جدي نصرن رتعاون زي تحلال خن راح تاينا خنقبر زلنا اتي قالو خنن ببولنا قال أملاخ خنن ببولنا أب مزمور داويت 34 فقدي 18 دحراي كان بوينا جن مجمرت انتاينا هنري هاوريا يعقوب تغيسولو انتاي مالت مخانو بزعبا زي املكيتو بزعبا زي حاتيات كان من نزاز املكيتو تغيسولو اب ملكت يعقوب معرف 5 فقد 16 رينا ملكت يعقوب معرف 5 فقدي 16 ملكت يعقوب معرف 5 فقدي 16 كم زيبل مبارسي ما انت ختفوسو نحاد حدكم حطياتكم تأمنوا ما انت نحاد حدكم تصلي صروت صادق بقبرا بزح تسلطيا تايبرا لنقنا مبارسي ما انت ختفوسو نحاد حدكم حطياتكم تأمنوا يبل نحاد تأمنوا نحاد حدكم حطياتكم تأمنوا مالت حطياتنا نأملاخنا ننازز حطياتنا نس سلامتاينا نسو طراحينا حطياتنا يقرا خبللنا زخيل قال سب ود سب نحطياتنا يقرا خبللنا مسل يبلون سلطانكم ذا مسل نسب يتوهبن املاح طراحيو يقريتانا حطيات كهب زخيل سلطان زلو مسل زلو نحال حدنا خان النازز نأملاخ النازز نحال حدناون النازز مالت انت دا نسب بديلنايو نسب الناززو حطياتنا قبلنا نسب الناززو مالتي سبكا يقبو يبحكي ترى حدا سب مسيو بديله ترى ايلو اكتسبكا يقرا خبل يقبو مبزحتو سب يقرا زيبل سلا كومز امسله سلا زير اخافت بدالت ذا زي كوين بر بحقي حدا زبدل سب مت ترى يقرا بللي ترى ايلو كاتا امينو بونو علبي بنصوه لبي يقرا كتبل دحر زبل ነገር አይኮነ
ኣይግቦኒ ሕጂ ንሰብ በዲልናዮ ንሰብ ነቲ ሰብ እኳ ሓጢአትና ክንእመነሉን ይቅረ በለለይ ክንብሎ እንተለና ግን ንኣምላኽ ክንናዘዝ ኣለና ከመይ ንሰብ ብምብዳልና ንኣምላኽ ኢና በዲልና ኣው ይትቀንድ ነገር ዘሎ ሕጂ ከመይ ትሰብ ናይ ኣምላኽ ስለ ዝኾነ ነፍስ ወከፍ ሰብ ንኣምላኽ ናይ ኣምላኽ ለዚ ናይ ኣምላኽ ንብረት ናይ ኣምላኽ እዩ ትሰብ ንሰብ ተበዲልካ ንኣምላኽ በዲልካ እዩ ንሰብ ተረዓ በዲልካ ነቲ ሰብ ትናዘዞ ነቲ ሰብ ይቅረ በለለይ ትብሎ ኢኻ ብቐጥታ ድሓር ድማ ንኣምላኽካ ክትናዘዝ ኣለካ ከመይ እቲ ሰብ ናይ ኣምላኽ ስለ ዝኾነ ንፈጣሪኡን መድሓኒኡን ኢና ንጎድእ ዘለና ከምዚ ስለ ዝኾነ ድማ ብከምዚ መልክዕ እንተደኣ ተናዚዝና እንተደኣ ናብ ኣምላኽ ተናዚዝና ሓጢአትና ይቅረ ይበሃለልና ከመይ ገይሩ ይቅረ ዝበሃለልና ንሓጢአትና ኣብ ዕብራውያን መልእክቲ ዕብራውያን ምዕራፍ 4 ፍቅዲ 15 ክንሪኢና ሕጂ መልእክቲ ዕብራውያን ምዕራፍ 4 ፍቅዲ 15 ከምዚ ይብል ፍቅዲ 14 15 ብሓደ እየን ዘለዋ ደጊም ብዘይ ሓጢአት ብኩሉ ከምዚ ከማና እተፈተነ እምበር ብድኻምና ክድንግፀልና ዘይክእል ሊቀ ካህናት ይብልናን እሞ ብሰማያት ዝሓለፈ ዓብይ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ስለዚ ምሕረት ምእንቲ ክንቅበል ብግዜ ፀበባና እውን ንረድኤትና ዝኸውን ፀጋ ክንረክብ ብትብዓት ናብ ዝፋን ፀጋ ንቕረብ ስለዚ ብከምዚ ዝኣመሰለ ሓጢአትካ ናይ ምንዛዝ ልባዊ ዝኾነ ምንዛዝ እንተደኣ ናብ ኣምላኽ ኣቕሪብና ኣምላኽ ካን ሓጢአትና ይቕረ ክብለልና ድልው ብትብዓት እኳ ዳ ይብል ከመይ ኢየሱስ ከምኡ ጌርና ምስ ንእመን ሓጢአትና ከምኡ ኢልና ምስ ንናዘዝ ሓጢአትና ይቕረ ክበሃለልና ከም ዝኽእል ክርዳእና ክኽእል ኣለዎ ምክንያቱ ኢየሱስ ከምኡ ዝኣመሰለ ዕድልን ከምኡ ዝኣመሰለ መሰልን ንክንረክብ ኢሉ ኢየሱስ ሞይቱ ትብዓት ካብኡ ዝመስል ሓንትስ ታኽንገብራ ዘለና ሓጢአትና ዳ ንተኣመንን ስለ ብሓጢአትና ዳ ንናዘዝን እምበር ኣብ ቅድሚ ኣምላኽ ብትብዓት ኣብ ቅድሚ ዝፋን ኣምላኽ ብትብዓት ክንቀርብ ኢና ምስ ቀረብና ከዓ ምሕረት ንረክብ ከመይ ኢየሱስ ከምኡ ዝኣመሰለ ተኽእሎ ክህልወና እዩ ሞይቱ ማለት እዩ ስለዚ ሓደ ሰብ እንተደኣ ሓጢአቱ ክናዘዝ ከሎ ትሕትና ብትሑት ልቢ ብቕኑዕ ልቢ ተደኣ ዘይኮይኑ እቲ ምንዛዝ ቅቡል ኣይኮነን ኣብ ቅድሚ ኣምላኽ ዝቕበሎ ምንዛዝ ኣይኮነን ማለት ሓደ ሰብ እንተደኣ ሰብ ካብ ልቡ ክብገስ ክኽእል ኣለዎ ኣገዲድካ እውን ክኸውን የብሉ ሓጢአት ሰብ ካብ ልቡ ንሓጢአቱ ክእመን ወይ ድማ ሓጢአቱ ክናዘዝ እንተደኣ ተበግሶ ዘይሓዲርዎ ተበጊሱ ክግደድ እውን የብሉ ከመይ ሰብ ካብ ልቡ ካብ ውሽጡ ዘይመንጮ ካብ ልቡ ብቕኑዕ ልቢ ብንስሕ ልቢ ዘይተበገሰ ምእማን ብዝኾነ ይኹን መልክዕ ይቕረብ ተቐባልነት የብሉን ማለት እዩ ስለዚ ንስሓ ተፈላለየ ዓይነት ኣሎ ሕጂ ንኣብነት ምንዛዝ ንኣምላኽ ጥራሕ ትናዘዞ ንናዘዞ ምንዛዝ ኣሎ ንሰብ ንናዘዞ እውን ኣሎ ንውልቀ ሰባት እንተደኣ ዝገበርናዮ ገበን ብሓፋሽ ዝተፈልጠ ኮይኑ ከዓኒ ብከምኡ መልክዕ ክንናዘዝ እቲ ኢየሱስ ዝነግረና ማለት እዩ ኣብ መፅሓፍ ቅዱስ ዝነግረና ለዚ ከከም ዝግብኦ ነቲ ገበና በቲ ገበና ዝተጎድአ ብቐጥታ ከይድና ከከም ዝግብኦ ተደኣ ሰብ ኮይኑ ንሰብ ንኣምላኽ ተደኣ ኮይኑ ጥራሕ ዝበደልናዮ ተደኣ ኮይኑ ንኣምላኽ ኩሉ ሰብ ዝፈልጦ ገበን ተደኣ ኮይኑ ከዓ ንኩሉ ሰብ ኢና ንናዘዝ ማለት እዩ ንእመን ሙሉእ ሓላፍነት ንወስድ በታ ዝተገብረት ገበን በታ ዝተገብረት ሓጢአት በታ ዝተገብረት ጌጋ ሙሉእ ሓላፍነት ንወስድ ማለት ኣነ ከምዝን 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 ገይረ ኢልና ንናዘዝ ማለት እዩ መዝሙር ዳዊት 34 መበል 34 ፍቅዲ 18 ናይ ብሓቂ እቲ ሓጢአቱ ዝናዘዝ ሰብ ከመይ ምዃኑ ይነግረና
مزمور داوود مبل 34 فقد 18 خنبو هنا مزمور داوود 34 فقد 18 كم زيبل እግዚአብሔር ነቶም ስውር ልቢ ዘለዎም ቀረባም ነቶም ቅጥቁጥ መንፈስ ዘለዎም ድማ የድሕኖም እንደገና ደግማይ እግዚአብሔር ነቶም ስውር ልቢ ዘለዎም ቀረባም እዩ ነቶም ቅጥቁጥ መንፈስ ዘለዎም ድማ የድሕኖም ኃጢአትና ክንናዘዝ ከለና ልብና ተሰብራ ክኸውን ክኽእል ኣለዎ ልብና ካብ ትሑት መንፈስ ካብ ሙሉ ልብና ክኸውን ክኽእል ኣለዎ ብዘይ ዝኾነ ይኹን ምሽፍፋን ሙሉ ሓላፍነት ወሲድና እንናዘዞ ኃጢአት እዩ ኣብ ቅድሚ እግዚአብሔር ተቐባልነት ዘለዎ ብዛዕባ ምንዛዝ ኣምላኽ ዝቕበሎ ምንዛዝ ከምዚ ዘጠቓለለ እዩ ጣዕሚ ኣብዚ ንጹር ክኸውን ክኽእል ኣለዎ እቲ ኣምላኽ ዝቕበሎ ምንዛዝ ካብ ሓቂ ዝመንጮ ምንዛዝ መለለዩ እዚ ንጹርን ነታ ዝተፈጸመት በደል ብዘይ ዝኾነ ይኹን ምሽፍፋን ጓል መገዲ ብዘይ ምውሳድ ሙሉ ብሙሉ ሓላፍነት ወሲድካ ኣነ ከምዝን ዝኣመሰለ በደል ብምግባሬ በዲለ ምባል ብዘይ ምሽፍፋን ብዘይ ጓል መገዲ ብምውሳድ ሙሉ ብሙሉ ሓላፍነት ወሲድካ ብንጹር ነታ ተገብረት በደል ኣነ ከምዝያ ዝኣመሰለት በደል በዲለ ኢልካ ሙሉ ብሙሉ ሓላፍነት ወሲድካ ምእማኒ ምንዛዝ ዝበሃል ዘይ ዝኾነ ይኹን ምሽፍፋን ኣብ መጽሓፍ ቅዱስ ኣብነት ኣለና ደቂ እስራኤል እቸም ብዙሕ ናቶም ታሪኽ ናቶም ዛንታ ክጋገዩ ከለዉ ንእግዚአብሔር ከጉህይዎ ከለዉ ببزح من قدي أما صحاب كل سفير الله خاو بزح نعم لخ بخمي يكونوا كم نوجهون بخمي كم نحجسون بزح كل مهارنا خيرنا نابنت أب قدماي ساميل معرف 10 تخلته فوق 10 شعات خلينا ببينا إذا أنت زنتايو እግዚአብሔር ይናቶም ንጉስ ነይሩ ቅድሚ ነገስታት እስራኤል ነገስታት ቅድሚ እስራኤል ነገስታት ቅድሚ ምህላዎም ወይ ድማ ነገስታት ክህልዎም ቅድሚ ምምራጾም እቲ ዝመርሖም ዝነበረ እግዚአብሔር ብነቢያ ብፈረድቲ ገይሩ ብነቢያት ገይሩ እዩ መምርሒ ዝህቦም ነይሩ ማለት እዩ ሕጂ ቀዳማይ ሳሙኤል ምዕራፍ 12 ፍቅድ 19 ከነብብና ድሕራይ እዚ በደልዚ ንሳሙኤል ታይሎሞ ንጉስ ንደልለና ከምቶም ካልኦት ነገስታት ኣብ ከባቢና ዘለዉ ከምኦም ንጉስ ዝመርሓና መሪሕና ናብ ኩናት ዝኸይድ ንጉስ ንደልለና ኢሎም ሳሙኤል በዚ ባሃይበሎን ንእግዚአብሔር ምስ ነገሮ እግዚአብሔር ካ ደሓና ኣይትጉሄ ንጉስ እንደለና በመባሎም ንዓኻ ይኮኑን በዲሎም ንዓዮም በዲሎም ኢልዎ እግዚአብሔር ንዓኻ ይኮኑን በዲሎም ንዓዮም በዲሎም ኢልዎ ስለዚህ እግዚአብሔር ኳ ማለት ንጉስ ኮይኑ በነቢያት ገይሩ በፈረድቲ ገይሩ ኩሉ መምርሒቦም ተነበረ ግን ንጉስ እንደለና ከምተም ካልኦት አሕዛብ መባሉ በደል እዩ ኣብ ቅድሚ እግዚአብሔር ሕጂ እንታይ ኢሎም ማለት ተናዚዞም እዮም ከም ህዝቢ ኣብ ቅድሚ ሳሙኤል ኢሎሞ ማለት ከምዚ ኢሎም እዚ እንታይ ዝንበብ ዘለዚ ምንዛዝ እንታይ ማለት ምዃኑ ኣብነት ንወስድ ኣለና ካብ መጽሓፍ ቅዱስ ወደ 19 ብዘሎ ቶም ህዝቢ ከዓ ንሳሙኤል ኣብ ልዕሊ ኩሉ ሓጢአትናስ ንጉስ ብምልማና እዚ ክፉ እዚኡ ድማ ወሲኽና ኢናሞ ምእንቲ ኸይንመውሲ ስለ ገላውኻ ንእግዚአብሔር ኣምላኽካ ለምነልና በልዎ ኣብ ልዕሊ ኩሉ ሓጢአትናስ ንጉስ ብምልማና እዚ ክፉ እዚ ድማ ወሲድና ኢናሞ ምእንቲ ኸይንመውሲ ስለ ባሮትካ ንእግዚአብሔር ኣምላኽካ ለምነልና በልዎ ሕጂ ነታ ተገብረት በደል እንታይ ገይሮማ ንዓ ኣነፂሮማ ከምዚኣ ገይርና ኢና ኢሎም ምንዛዝ ከምኡ እዩ ኣብነቱ ከምኡ እዩ ኣብ መጽሓፍ ቅዱስ ብዙሕ ኣብነታት ኣለና
ማለት ኣብ ቅድሚ ኣምላኽ ብልቡ ዘይተነስሕን ጉጉይ ኣነባብርኡ ንምቕያር ብኩለንተናኡ ብዘይቆረፀን ሰብ ዝገብሮ ንስሓ ኣብ ቅድሚ ኣምላኽ ቅቡል ኣይኮነን። ጉጉይ ብልቡ ዘይተነስሕን ጉጉይ ኣነባብርኡ ንምቕያር ብኩለንተናኡ ብዘይቆረፀን ሰብ ዝገብሮ ንስሓ ኣብ ቅድሚ ኣምላኽ ቅቡል ኣይኮነን። እዚ ንኣብነት ኣብ መጽሓፍ ቅዱስ ብብዙሕ መንገዲ እውን ተጠቂሱ ኣለኹም ቀዲምና ጠቂስና ነርና ግን ሐዋርያ ጳውሎስ እቲ ስለ ወንጌል ክርስቶስ ክብል ብዙሕ ሓሳረ መከራ ዝፀገበ ሐዋርያ ካብ ህይወቱ ተበጊሱ ካብ ናይ ህይወቱ ተመክሮ ተበጊሱ ጻሓፉ ኣሎ። እንታይ ማለት ምዃኑ ምንዛዝ ማለት ዝሓጢያት መጀመርታ ቅድሚ ናይ ሐዋርያ ምባልና ኣብ መጽሓፍ ነቢ ኢሳያስ ምዕራፍ 1 ክንብብ ኢና። መጽሐፍ ነቢ ኢሳያስ ምዕራፍ 1 ፍቕዲ 16-17 ክንብብ ኢና። ከምዚ ይብል መጽሐፍ ነቢ ኢሳያስ ምዕራፍ 1 ካብ 16-17 ተሓጸቡ ንጽሁ ነቲ እከይ ግብርኹም ኣብ ቅድሚ ዓይንተይ ኣርሕቕዎ ምግባር እከይ ሕደጉ ምግባር ሰናይ ተመሃሩ ቅንዕና ድለዩ ንጥቑዕ ርድእዎ ንዘኽታም ፍትሒ ኣውጽእሉ ንመበለት ተጣበቁላ። ከምዚ ኣመሰለ መንፈስ ዘይብሉ ሰብ ዝናዘዞ ምንዛዝ ወይ ድማ ከምዚ ኣመሰለ ኣነባብራ ንምንባር ብልቡ ዘይቆረፀ ሰብ ዝገብሮ ምንዛዝ ኣብ ቅድሚ ኣምላኽ ተቐባልነት የብሉን። መጽሓፍ ነቢይ ሕዝቅኤል ከዓ ምዕራፍ 33 ፍቕዲ 15 ከነንብብ ኢና። ምዕራፍ 33 ፍቕዲ 15 ሕዝቅኤል ምዕራፍ 33 ፍቕዲ 16 ከምዚ ይብል ፍቕዲ 16 እቲ 33 እቲ ዝገበሮ ዘበለ ኩሉ ሓጢኣቱ ኣይክዝከረሉን ፍርድን ጽድቅን ገይሩ እሞ ርግጽ ብህይወት ክነብር እዩ። ሕጂ ምስ ምንታይ ተሓሓዝ ዘሎ ሓጢኣትካ ምንዛዝ ምስ ኩለንተናዊ ዝኾነ ናይ ኣነባብራ ናይ ምስ ምቕያር እዩ ዝተሓሓዝ ዘሎ። ምንዛዝ ሓቀኛ ምዃኑ ልባዊ ምዃኑ ብምንታይ ኢኻ ትፈልጦ? እቲ ንሓጢኣቱ ዝናዘዝ ዘሎ ሰብ ብኩለንትኑ ንኣምላኽ ክቕየር ክቆርፅ ከሎ ከምኡ ዝኣመሰለ መንፈስ ከሎ ዝተናዘዞ ምንዛዝ እዩ ኣብ ቅድሚ ኣምላኽ ተቐባልነት ዘለዎ ማለት እዩ። እንደገና ክንብባየ ረሲስ ታሕቲ እንተመለሰ ዘሞቶ እንተኸሓሰ ግፍዒ ከይገበረ ብሕጋጋት ህይወት እንተተመላለሰ ንሱ ርግጽ ብህይወት ክነብር እዩ ኣይክመውትን ከኣይ። ረሲስ ማለት ረሲዕ ሓጢአተኛ ማለት ገበነኛ ገበነ ናይ እግዚአብሔር ሕጊ ዘፍረሰ ታሕዚ እንተመለሰ ዘሞቶ እንተኸሓሰ ግፍዒ ከይገበረ ብሕጋጋት ህይወት እንተተመላለሰ ንሱ ርግጽ ብህይወት ክነብር እዩ ኣይክመውትን ከኣይ። ስለዚ እቲ ምንዛዝ ናይ ሓጢአት እቲ ሰብ ተነሲሑ እዩ ዘሎ ተነሲሑ ኣሎ ካብ ጉጉይ ኣነባብርኡ ንምምላስ ናብ እግዚአብሔር ንምምላስ ብልቡ ቆሪጹ ኣሎ ሓጢአቱ ክናዘዝ ከሎ ኣብ ቅድሚ እግዚአብሔር ተቐባልነት ይኸውን። ካብ ጉጉይ ኣነባብርኡ ወይ ድማ ካብ ዝገብሮ ገበን ንምቕያር ብልቡ ዘይቆረፀ ሰብ ዝገብሮ ምንዛዝ ግን ኣብ ቅድሚ ኣምላኽ ሓቀኛ ምንዛዝ ኣይኮነን ተቐባልነትካ የብሉን። ከምኡ እዩ ዘሎ። ካልኣይ ቆሮንቶስ ምዕራፍ 7 ፍቕዲ 11 እውን ኣሎ። ካልእ ተመሳሳሊ ከነንብብ ኢና ማለት እዩ። ካልኣይ ቆሮንቶስ ምዕራፍ 7 ፍቕዲ 11 ካልኣይ ቆሮንቶስ ምዕራፍ 7 ፍቕዲ 11 ከምዚ ይብል እነሆ
إزي كم فقاد أملاخ زجوههم كندي ساعات زي يمسألكم كندي من مصراي كندي من سرصار كندي فرحات كندي نافقات كندي قناعات كندي مجناحت زي يمسألكم بزنا جرزو كله نصحات مخانكم رؤسكم عليكم حجي تاي كم فقاد أملاخ زجوههم مجوهاي سلاحات يتكختبل كتجوه خلاها سلاز جبر كايا بدل كتجوه خلاها نايك دي أبي حق جب مفراسك نسب بمبدالك أملاك تكرب زي دي لك من جد بمخادك مجهايك تايز بعلا مسح كلش كم فقاد أملاك مجهاي بعد أملاك زي حقوق سلو فقاد أملاك كم زجبرك يزوجها معلش لذي كوموز أمثل إيتي إجزافير كاب كوموز أمثل من فست بجسم من نزازي تجزافير زقبلو من نزاز ننوح جزء جوجيا نبابراز نبرسب حلنو يدنزز مالك حدا سب أب حدا عينت النبابران ترى نوح جزء نيرو خينو علمون السيوس الذي كابو وصا خريب طعمي شجروي نتسب لازم نوح جزء جوجيا نبابراز نبرسب حلنو يدنزز أمونغو حقن حسوتن أمونغو جيجان قنعن زلو فللي زدبززي أمونغو حقن حسوتن أمونغو قنعن بوين زلو فللي سلقلق زبلي زدبززي مالك سلازي كمزز عامل كنا زز كله حدقا علوه እግዚአብሔር ክሮዶ ይኽእል ነትሰብ ግን ታይነ ማለት እንደገና ታይነ ምስማር ዘአክሊ እቲ ምንዛዝ ሙሉ በሙሉ ሐላፍነት ወሲድካ ታተገብረት በደል ብንጹር ጓል መገድኸ ወሰድካ ብንጹር ንዓጠቂስካ ዚያን በደል በድልልካ ሙሉ ሐላፍነት መውሳድ አምላክ ዝቅበሎ ምንዛዝ ማለት ንዝኾነት ናይ ገበን ምእማን ተወሳኺት ነገር አላታ مالتي تحلنو زدبزز سب نوح جزيه بدل ناي جوي نابرا املاح زي كبرو لنابرا نوح جزيه زنبره سب ناي እግዚአብሔር ሕግ በመፍራስ نوح جزيه ተመላለሰ ሰብ ولا حتيات انت تناززه حنت وساقيت الله تنسانتيا اب كمزا امسله ሆነታት ዘይ ህሉ ነይረስ ከምዛ አይምገበርኩን ነይረ ከምዚ ስለዚ ገበርኩስ ከምዚ ከምዚ ገይረ ግን ይቅረበለለይ ከምዚ ዝኸውን ነይረስ ከምዛ አይምኾንኩን ነይረ كومو يناي مبال زنبالتات አለው ከመይ ዳርጋ ነት ነገር ሙሉ በሙሉ አነጽርካ ናይ ዘይምራይ ሽግር አለው በትነውህ ጊዜ ስለ ኮምዛ መሰለ አነባብራ ስለ ዝነበረ ትሕልኑ ደብዚዚ ይዘሉ አመንጎ ጉጉይን እናዘዝ ይብል ግን ትዝናዘዞ ምንዛዝ ከአ ካብቲ ናይ ሕልና ምድንዛዝ ካብኡ ዝተበገሰ እዩ አዳምን ሔዋንን ናብነት كما أبنت كتكسر ترى أخوينو كانوا بوينا بدل مسبدلو إجزابير تزازي بوم إجزابير حقي بوم أحراي بديلهم أبكر إجزابير مالتي كمتي أما صاحبكم ستأوش زلو كانوا ببينا أب معرف سلسة أوريزا فترات فقدتها 10 سلسة كانوا ببينا أوريزا فترات معرف 10 معرف سلسة فقد 10 سلسة كم زيب إذا حج نتاعيو قال ما قدي موساد مالتي أبكندي زابد الديا غيره ويدما زابد الديا فسمه يلكا بو هند تودوس توساخي مغلطات مغبار مالتي كم زيب معرف سلسته فوق 10 سلسته ادم كا اذا مسايكت كون ذهب كان سبيتي خابتا قوم حبت النمو بلاعكو بله الجزان الصاحب كاني أذهب كان سبيت الساعة 5 قوم جراتني على عينتك كمزن جيرة بديلة يقرب لله أملاخي ولما أذهب كان سبيتي قومو مال توسخي ملؤ بملؤ من نزاز يكونن
ምክንያት ዝፈጥር እዩ ወደ 13 እግዚአብሔር አምላክ ድማ ነታ ሰበይቲ ስለምንታይ ዝገበርክ በላ ታ ሰበይቲ ካ ተመናስሒቱኒ በላዕኩ በለ ካብዚ እግዚአብሔር ክንድሕን ይደልየና ስለምንታይ ከምዚ ጌርካ ክትበሃል ከለኻ በዲለ ይቅረበለለይ አምላኸይ ሙሉ በሙሉ ሐላፍነት ይወስድ ጌጋ ጌረ ይቅረበለለይ ኢልካ ምስትብል እግዚአብሔር ይቅረ ዝብል እምበር ተወሳኺ መግለጺታት ምግባር መረዲ ናይቲ ክሳብ ክንደይ ገበን ከም ዝተገብረ መረዲ ርዱእ ዝኾነ እኹል ዝኾነ መረዳእታ ከም ዘይብሉ እቲ ሕጊ ዘፍረሰ ሰብ ይዘረድእ ማለት እዩ ሓቀኛ ንስሓ ብዘይ ግብዝነትን ጠዋያት ሓሳስባን ነታ ተፈጸመት ገበን ሙሉእ ሐላፍነት ወሲድካ ኣነ ከምዚ ዝኣመሰለ ጌጋ ፈጺመ ኢልካ ምእማኒ كم تقدمنا تقصناي كم درجو تاجبن تفصل نسب ترى بدلنا نسب بغطى قص نقص رأينا نسب بدلة كنبلو كل هذي زفلت ترى أخوينا هنا بهم ملك كل هذي زفلت له من جدي እግዚአብሔር ተዳ ኮይን ኻ ንእግዚአብሔር ነትሰብ ተበዲልና ይው ንእግዚአብሔር ክናዘዞይና አንታይን ማለት ይቲ ንእግዚአብሔር ጥራሕ እናዘዞ ምንዛዝ አለ ንሰብ ጥራሕ እናዘዞ ምንዛዝ አለ ከከምቲ ክሳብ ክንደይ ከከምቲ ደረጃው ማለት መጽሐፍ ቅዱስ ብዙሕ አብነት ይበና ካብ ልብ ዝመንጮ ሐቀኛን ንስሓን እንተዘይ መሲሉ ማለት መጽሐፍ ቅዱስ ብዙሕ አብነት ይበና ካብ ልብ ዝመንጮ ሐቀኛን ንንስሓይ እንታይ ከም ዝመስል መጽሐፍ ግብረ ሐዋርያት ብዛዕባ ካብ ናይ ሐዋርያ ጳውሎስ ተመክሮ ክንሪኢና መጽሐፍ ግብረ ሐዋርያት ምዕራፍ 26 ቁጥር 10-11 ግብረ ሐዋርያት 26-10-11 እዚ ሕጂ እንታይ እዩ ሐዋርያ ጳውሎስ ካብ ህይወቱ ተበጊሱ ዛዕባት ዝገበሮ ማለት እዩ አቀዲምና ከም ጠቅስና ነርና 10-11 ከምዚ ይብል እዚ ድማ ኣብ ኢየሩሳሌም ገይረዮ ካብ ሊቃውንቲ ካህናት ስልጣን ተቀቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣተኽዎም ክቆትልዎም ከለውን ሰመርኩ ሐዋርያ ጳውሎስ ከምኡ ኢሉ ብዛዕባቲ ናብ ክርስቶስ ቅድመ ምፍላጡ ናብ ክርስቶስ ቅድመ ምንጽኡ ዝገበሮ ጌጋ ንጹር ከምዚ ይእመናሉ ኣብ ቀዳማይ ጢሞቴዎስ ምዕራፍ 1:15 እውን ኣሎ ካልእ ተመሳሳሊ ዝኾነ ምእማን ኣብኡ ኣሎ ናይ ሐዋርያ ጳውሎስ ድማ ቀዳማይ ጢሞቴዎስ ምዕራፍ 1:15 ከምዚ ይብል ክርስቶስ ኢየሱስ ነቶም ኣነ ዝቀደማዮም ሓጣን ከድሕን ከም ዝመጽ እዚ ቃል እዚ እሙን እዩ ምቕባል እውን ብኩሉ ግቡእ ኣነ ዝቀደማዮም ሓጢያተኛታት ከድሕን ዝመጽ እዩ ሐዋርያ ጳውሎስ ጌጋ ብምግባሩን ንኣምላኽ ስለ ዝበደለን ልቡ ዝተሰብረን መንፈሱ ዝጓሃየን ሰብ ዋጋ ናይቲ ክርስቶስ ኣብ መስቀል ቀራንዮ ዝኸፈሎ መስዋዕቲ ክርዶ ይኽእል እመይ ክርስቶስ ዓለም ከድሕን እዩ ኣብ መስቀል ቀራንዮ ሞቱ እቲ ብሓቂ መንፈሱ ተሰብረ ልቡ ተደቁሰ ሰብ ክናዘዝ ከሎ ሓጢያቱ ካብ ሓጢያቱ ክምለስ ከሎ ኢየሱስ ዝኸፈሎ መስዋዕቲ ክርዶ ይኽእል ኣምላኽ ንምድሓን ሰብ ክብል ክንድዚ ዝኣክል መስዋዕቲ ስለ ዝኸፈለ ድማ ባህልቡ ናብ ሓጎስ ይቕየር ከምዚ ዝኣመሰለ ዝነብቦ ጥቕሲ ሕጂ ኣብ ቀዳማይ መልእኽቲ ዮሐንስ ምዕራፍ 1:9 ድማኒ ዓብ ምጽንናዕን ዓብ ዝኾነ ሓጎስን ዝፈጥር ኮይኑ ይረኽቦ ማለት ሰብ ትብሉ ክትጓሃይ ልቡ ተሰለ ዝናነሰብ ንክርስቶስ ዝገበሮ መስዋዕቲ ይርድኦ ኣቱም ደቀየ ሓጢያት ምእንቲ ከይትገብሩ እዚ ጽሕፈልኩም ኣለኹ ሓደ እኮ ሓጢያት ተገበረ ጠበቃ ኣብ ኣቦ ኣለና ንሱ ኢየሱስ ክርስቶስ እትጻድቕ ሓጢያትና እንተ ተናዘዝና
نحاتياتنا يغرى خبلنا كاب كل عمسا وان كان صحنا أمون صادقني يزلنا لذي كم زي عمس حاتياتنا من مسن النازس نحاتياتنا يغريتان محرتم كم نركب تبعات كحدرنا كم زلوا قال أملاك ينقرنا كمو بز جبرنا متأن دما كريستوس جبر مسواتي كسب كندي كم زردنا بقوم خا كسب كندي نأملاك كبر المسكنان كنهوبو كم النخيل مسحاب كلش بنصر ينقرنا واحد لذي علومنا من نزازيو زحلف معرفة دما عبتي يوتيوب علو كله تي مدب دما كقصلي 10 معرفات نايتا مصحف كومو اب يوتيوب كله ማለት ነው لومنا من نزازات زودنا لنا زغصل 5 معرف سام نراخد دما دحانكم